ሕራይ እምበኣር ከመይ ውዒልኩም? መጀመርያ ጽቡቕ ኣጋጣሚ እዩ። ኣነ ብወገነይ ቁሩብተይ መእተዊ ክገብር እየ። ድሕሪኡ ሓሳባትኩም፣ ርእይቶኹም፣ ምኽርኹም ንሰምዕ፣ ሕቶታት ተሎ ከኣ ምልስ ማለት እዩ። ሕጂ ሎሚ ንግሆ ቅድሚ ናብዚ ሳዋ ምምጸአይ እንታይ ክብል እየ ኣብኡ ከይደ፣ እንታይ ወረቐት ምጽሓፍ የድልየኒ ኢለ ሓንቲ ቃል ብመምርሒ ጀነራል ተኽለ ልብሱ ሓንቲ ቃል ኣዳልየ ማለት እዩ። በታ ዝሃበኒ ስታይ ነዊሓትኒ። ሰብ ከረብርብ ኣብኡ እዚ ኩሉ ዘረባ እዚ የድልየንን ኣየድልየንን ክቆራርጻ ኣለኒ ኢለ ቁርጽርጽ ኣቢለያ። እዛ ሎሚ ዘንበብኳ ንግሆ ባህ ኣይበለትንን ኣንቢበያ ኣብኣ ሓሊፋ ማለት እዩ። ሕጂ ደሓር ሓሲበላ እዚ ሓሲበሲ እታ ቅድም ዝሓሰብኩዋ ወረቐት ንዓኣ ኣንቢበያ ተዝኸውን ተምሓሸኒ ነይሩ። ዋላ ደሓን ሰሚናር ስለ ዘለዎም ኣብቲ ሰሚናር እሞ ዝዝክረን ዘኪረ ብዛዕባኣ ተተዛረብኩ ሕማቕ ኣይኮነን ኢለ። ሕጂ እንታይ ከኣ ኣበጋጊሳትኒ፣ እታ ድራማ፣ እቲ ቴማ ናይታ ድራማ ሲ ካብታ ዝጸሓፍኳ ወረቐት ብዙሕ ፍልልይ ኣይነበሮን። ተጋጢምና ማለት እዩ። ከሎ ተጋጢምና። ሕጂ ደሓን ምእንቲ ርእሱ ንሳቶም እውን ሓሊፎማ ስለ ዘለዉ እታ መልእኽቲ፣ ኣነ ከኣ ቁርብተይ ውስኸላ ኣብታ ሰሚናር። ድሕሪኡ ወዳዲእና መዓልትና ዓጺና ንካረጅ ኢለ መጽየ ኣብዚኣ ማለት እዩ። ሕጂ ናብኣ እየ ክምለስ ናብታ ወረቐት። ሕጂ እታ ወረቐት እንታይ እያ ነይራ ሓሳባ? መንእሰያት እዮም፣ ኣጋጣሚ ናይ 29 ዙርያ ስለ ዝኾነ እንታይ ትብል ኣብኡ ምስ ከድካ? ሕጂ ኩሉ ግዜ ኣብ ኣእምሮኻ ዝመላለስ ነገር ኣሎ፣ እንታይ ከተወራርስ ትኽእል፣ እንታይ ከተሰጋግር ትኽእል ዝብል ሕቶ ስለ ዝመጽእ፣ ተሰጋግሮ ነገር እንድሕር ኣልዩ፣ ንብረት፣ ገዛ፣ ውርሻ ዘይኮነ፣ ቫልዩስ፣ ክብርታት ኢኻ ተውርስ። እንታይ እዮም እቶም ክብርታት ነውርሶም? ከመይ ጌርና ኢኻ ነወራርሶም? ብኸመይ መንገዲ ነቕርቦም? እንታይ እዮም ከ ንሳቶም ንገዛእ ርእሶም እቶም ክብርታት? ዋላ እቲ ኣብቲ ድራማ ዝቐርብ ዝነበረ ሓሳባት እንተ ኣስተባሂልኩምሉ ናይ ክብርታት ኣርእስቲ እዩ። እቶም ደረሱ ኣነ ልዑል ምስጋና ከቕርበሎም እደሊ መጀመርያ እቶም ዘዳለውዎ። ሕጂ እቶም ክብርታት ቀለልቲ ክነሶም ሓያላት ክብርታት። እንድሕር ነወራርሶ ክብርታት ኣሎ፣ እንታይ እዩ እቲ ክብርታት? እቶም ክብርታት ወይ ቫልዩስ ዝበሃሉ ወይ ቫልዩ ሲስተም ዝበሃል፣ እቶም ዘዕወቱና ክብርታት እንታይ እዮም? ንዓና ዕዊቶምና ኣብቲ ናይ ቃልሲ ግዜ፣ ናይ ሓርነት ግዜ፣ ሕጂ ድሕሪ 25 ዓመታት ከ እቶም ክብርታት እቲኣቶም ኣብ ቦትኦም ኣለዉ ድዮም? ከምቲ ናይ ቀደም ዝሰርሕዎ ዝነበሩ ከሰርሑ ድዮም? ኢልካ ትሓትት እሞ መወዳእታ ምስ ነብሰይ ተመራሚረስ ፍልልይ ይብሉን። እቶም ሕግታት ንሳቶም እዮም፣ እቶም ክብርታት ከኣ ንሳቶም እዮም። ግዜ ክቀያየር ይኽእል፣ ኩነታት ክቀያየር ይኽእል፣ ግን እቶም ክብርታት ንሳቶም እዮም። እታ ናይ መጀመርያ ክብሪ ኣነ ተማሃርኩዋ ኣብ ሰውራ ማለት እዩ። ካልኦት ከማይ እውን ተማሃርዋ። ውህደት፣ ሓድነት፣ ምትሕብባር፣ ምክብባር ትበሃል እያ። ኣብ ሰብዓታትን ስሳታትን ዝተሻቐልናዮን ተሳቐልናዮ ስቅያት ምክፍፋል፣ ከፋፋሊ ዝኾነ ሓሳባት፣ ከፋፋሊ ዝኾነ ተግባራት፣ እዚ ክትሰግሮ ቀሊል ነገር ኣይኮነን። ምናልባት ህዝባዊ ግንባር ህዝባዊ ግንባር ኮይኑ ተፈጥረን ህዝባዊ ግንባር ውጽኢት ናይቲ ቃልሲ እዩ። ብኸመይ ውጽኢት ናይቲ ቃልሲ ኮይኑ እንድሕር ኢልና፣ ድሕሪ ናይ ስሳታትን ሰብዓታትን ቃልሲ ናይ ምክፍፋል፣ ምግምማዕ፣ ምድኽኻም፣ ካብኡ ንዕኡ ነቲ ክብርታት ዘይኮነሲ ጸረ ክብርታት ነጺግካ ትፈጥሮ ክብርታት። እዚ መሰረት ናይ ዝኾነ ገስጋስ፣ ናይ መኸተ፣ ናይ ልምዓት፣ ናይ ዕብየት ረቋሒ ስለ ዝኾነ ከም ቫልዩ ጸረ ምክፍፋልን ምድኽኻም ብውሽጥን ሓድነት፣ ውህደት፣ ምክብባር፣ ምትሕግጋዝ ቀሊል ነገር ኣይኮነን። ንዕኡ ከም መሰረት ከየንጸፍካ ዝኾነ ካልእ ነገር ትገብር ኣይትኽእል። ስለዚ ሓንቲ እዚኣ ኣገዳሲት ክብሪ እያ። ከመይ ጌርካ ተሰጋግሮ ዘይኮነ፣ ከመይ ጌርካ ትኹስኩሶ መሊስካ ተሐይሎ። ኣብዚ ሕጂ ዘሎ መንእሰይ ወለዶ፣ ኣብዚ ሕጂ ዘሎና ኩነታት፣ ነዚ ናይ ውሽጥና ሓይሊ፣ ምስጢር ናይ ዓወትና፣ ምስጢር ናይ ኩሉ ገስጋስና ዝኾነ ባህሊ ንእሽቶ እዩ፣ ቀሊል እዩ፣ ከቢድ ኣይኮነን። ሓድነት፣ ውህደት፣ ምክብባር፣ ምትሕግጋዝ ክትብል ከለኻ ከቢድ ነገር ኣይኮነን ክትፈልጦን ክትርድኦን። ብግብሪ ክትሰርሓሉ ከም መሐየሊ ረቋሒ ክትወስዶ ከዓ ዓብዪ ኣበርክቶ ስለ ዘለዎ ሓንቲ እዚኣ እያ። ድሕሪኡ ትመጽእ ናይ 60ታትን 70ታትን ተመክሮ ዝሓለፍናዮ ንብሎ። ውህደት ሓድነት ኢልካ ክትዛረብ ትኽእል፣ ጸጋታት እውን ኣሎ ኢልካ ክትዛረብ ትኽእል። ኣብ መወዳእታ ብኸመይ መንገዲ ተዓዊትና እዚ ኩሉ ዓመታት ደይመጣጠን ብሓይሊ ብተፈላለየ ዞባውን ዓለማውን ኩነታት ክመጣጠን ዘይነበረ ከመይ ገይሩ ህዝቢ ኤርትራ ክዕወት ክኢሉ? ኣንጻር ገጅፍ ሓይሊ ብኸመይ እዩ ተዓዊቱ እንተበልና፣ ሓደ ምናልባት ዝቐዲመ ዝጠቐስክዎ መሰረት እዩ። ውህደት፣ ሓድነት፣ ከፋፋሊ ዝኾነ ፖለቲካ ወጊድ ስለ እተባህለ፣ ከፋፋሊ ዝኾነ ተግባራት ወጊድ ስለ እተባህለ፣ ሓደ ኮይንካ ክትሰርሕ ምኽኣል ሓይሊ እዩ ንገዛእ ርእሱ። ንገጅፍ ሓይሊ ክትምክት ትኽእል ኢኻ። ንሱ ጥራይ ንበይኑ ግን ኣኻሊ ኣይኮነን። እዚ ሎሚ ብልጫ ወሲዶም፣ ከምዚ ገይሮም ሓድሽ ምህዞ ምሂዞም ዝበሃል ናይቲ ህዝቢ ካልኣይ መሰረታዊ ሓይሊ ናይ ሽግራት ምፍታሕን ናይ ምምሃዝን ናይ መሃዝነትን ሓይሊ እዩ። ከመይ ጌርካ ንሓደ ገጅፍ ሓይሊ ክትስዕር ትኽእል፣ ከመይ ጌርካ ንሓደ ደይ መዘናኻ ወይ ድማ ኣብቲ ምዕሪት ዝበሃል ኢኩዌዥን ማዕረ ዘይኮነ ነገራት ከመይ ገይሩ እቲ ሓደ ነቲ ሓደ ክስዕሮ ክእል፣ እቲ ዝደኸመ ነቲ ዝሓየለ ከመይ ገይሩ ስዕሮ፣ እቲ ዝወሓደ ነቲ ዝበዝሕ ከመይ ገይሩ ክስዕሮ ክእል፣ እቲ ዝወሓደን ዝደኸመን ማልቲፕላየር ክረክብ፣ መራብሒ ክረክብ ክኽእል ኣለዎ። መራብሒ ከዓ ፍልጠት እዩ። ፍልጠት ንበይኑ ጥረ ብዙሕ ኣበርክቶ ይገብር። ፍልጠት ብመሃዝነት ክትጥቀመሉ ከለኻ፣ ፍልጠት እና ኣመሓየሽካ እናሓየልካዮ ክትጥቀመሉ ከለኻ፣ ንውሑድ ቁጽሪ የራብሕ፣ ንድኹም ሓይሊ ከዓ መሊሱ የራብሖ። መወዳእታ ነቲ ምዕሪት ዝበሃል ነቲ ኢኩዌዥን ይቀያየሮ። ስለዚ እዚ እውን ሓደ ቫልዩ እዩ፣ ቀሊል ነገር ኣይኮነን። ካልእ ኣብ ውሽጢ እቲ ሓይሊ መበሊ ዝኾነ ዓያይነት ስራሕ፣ ብንእሽቶ መግቢ፣ ብዘይርከብ ማይ፣ ድቃስ ዘይትረኽበሉ ኩነታት፣ ኣዝዩ በዳሂ ዝኾነ ኩነታት፣ ንዕኡ ክትጻወር ምኽኣል ቀሊል ነገር ኣይኮነን። ንዕኡታት እንድሕር ዘይትጻወር ኮይንካ፣ እዚ ቫልዩ እዚ እንድሕር ደኣ ዘይተኾስኲሱ፣ ዓያይነት ከኣ እንተዘየሎ። መዓስ ኣነ ኣጋጣሚ ኣብ ሓደ እዋን ወጻእተኛታት መጺኦም ኣብ ሓደ ቦታ ዝሰርሑ ሰባት ረኺቦም ነይሮም ሲ ገሪምዎም እቶም ወጻእተኛታት ኣብኡ ዝነበሩ ኤርትራውያን እዮም፣ ተጋደልቲ ማለት እዩ። ክንደይ ሰዓታት ትሰርሑ መዓልቲ ኢልዎም። ሓደ ገጅፍ ስራሕ ተሰሪሑ ምስ ረኣየ እንታይ ኢልካ ኢልዎ። ክንደይ ሰዓታት ትሰርሑ መዓልቲ? ክንዲ ክንደይ ሰዓታት ትሰርሑ ትብለናስ ክንደይ ሰዓታት ትድቅሱ ተትብለና ምሓሸካ ኢልዎ። እተን ንድቅሰለን ሰዓታት ኢና ንፈልጠን እምበር ንሰርሓሉ ሰዓታት ኣይንጽብጽበን ኢልዎ። ከምዚ 8 ሰዓት ንሰርሕ ኣብ መዓልቲ፣ 10 ሰዓት ንሰርሕ፣ ኦቨርታይም ኣለና። ክንደይ ሰዓታት ከድቅሱ ኢልዎ። ካብ 6 ክሳብ 8 ሰዓት ንድቅስ ይኸውን፣ ተረፈ ግን መዓስ ኢና ንኣቱ መዓስ ንወጽእ ስራሕ እውን ኣይንፈልጦን ኢና ኢልዎ። ስለዚ ዓያይነት ከም ባህሊ ብሰዓታት ምዕያይ ጥራይ ዘይኮነስ ዓይነት ዘለዎ ዕዮ ክትዓዪ ምኽኣል ንውሑድ ዓቕምኻ ንድኹም ዓቕምኻ ማልቲፕላየር እዩ፣ መራብሒ እዩ። ስለዚ እዚ እውን ንገዛእ ርእሱ ከትኩስኩሶ ክትክእል ኣለካ። ቀሊል ነገር ኣይኮነ። ብግስ ክትብል ከለኻ ካብ ገዛኻ ትፈልጦ ወይ ትኽእሎ ነገር ኣይኮነን። ብተመክሮ እናኾስኮስካዮ እናኾስኮስካዮ እናሓየልካዮ ትኸይድ ነገር እዩ። ስለዚ ምስቲ መሃዝነት፣ ምስቲ ተባላሓትነት፣ ሽግር ናይ ምፍታሕ ተመክሮን ብቕዓትን ሓፍ ምባል፣ ዓያይነት፣ ዓያይነት ቀሊል ነገር ኣይኮነን። ከምቲ ንግሆ ምናልባት ኣብቲ ድራማ ዘስተብሃልኩምሉ ጥውይ ጥውይ እናበልካ ኣብዚ ንደላል ወዲ ደላል ኮይንካ ክትነብር ድድሕሰካ፣ ዋላ ሰሪሕካ ሓሪስታይ ኮይንካ ዋላ ቁም ነገር ጌርካ ተፍሪ። ዓያይነት ክህሉ ኣለዎ። ዓያይነት ዘይብሉ ኣብ ውሑድ ህዝቢ፣ ኣብ ድኹም ህዝቢ ሓይሊ ክፍጠር ኣይኽእልን እዩ። መሃዝነትን ዓያይነትን ትግሃትን ውህደትን ምክብባርን ደማሚርካ ከጅፍ ሓይሊ እዩ። ስለዚ እዚ እውን ንገዛእ ርእሱ ከም ክብሪ ክንኩስኩሶ፣ ዋላ እቶም ኣለና ንፈልጦ ኢና ሓሊፍና ኢና ንብሎ እውን ክንዕቅቦ፣ ቀጻሊ ከኣ ከነሐይሎ ከነሐድሶ ኣገዳሲ እዩ። ምናልባት ካልእ ኣብ መወዳእታ ከየብዝሓልኩም ዘረባ፣ ሓንቲ ኣገዳሲት ጉዳይ ኮይና ትረኣየኒ ኩሉ ግዜ፣ ምናልባሽ ኣብቲ ቴማ ናይ ንግሆ ድራማ እውን ተጠቒሳ ነይራ፣ ኣብ ነንበይኑ ኣጋጣሚታት ከኣ ንጠቕሳ ኢና። ኣእምሮኣውን ኣካላውን ጥንካረ ወይ ሓይሊ ትብል እያ። ኣእምሮኻን ኣካልካን ጥንኩር ክኸውን ክኽእል ኣለዎ። ጥሜት ክትጻወር፣ ድኻም ክትጻወር፣ ዓቐብ ክትድይብ፣ ክትወርድ፣ ኣብ ሃሩር፣ ኣብ ቁሪ፣ ለይቲ፣ ቀትሪ ክትሰርሕ ምኽኣል ተጻዋርነት ክህልወካ ኣለዎ። ቅድሚ ኣካላዊ ተጻዋርነት ኣእምሮኻ ተጻዋሪ ክኸውን ኣለዎ። እዚ ኸኣ ብገንዘብ ገዚእኻ ትረኽቦ ወይ ብደርሆ ሓሪድካ ዝርከብ ነገር ኣይኮነን። ሰሪሕካ ትኹስኩሶ ትፈጥሮ ነገር እዩ። ኣብዚ ሕጂ ወተሃደርነት፣ ወተሃደርነት በሃል ብዙሕ ግዜ ኣብ ወተሃደርነት ሕማቓት ኣይኮናን፣ ንፉዓት ኢና ኢልና ንዛረብ። ወተሃደርነት ኣብዚ ሃገር እዚ ግን ነሰሲቲ እዩ እምበር፣ ብባህጊ ባህ ኢሉካ ፈቲኻዮ ትኣትዎ ስራሕ ኣይኮነን። ኩሉ ዝተጋደለ፣ ኩሉ ተኣምራት ዝሰርሐ፣ ጀጋኑ መስተንክር ሰሪሖም ዝሓለፉ ወተሃደራት ኮይኖም፣ ከም ወተሃደራት ባህጊ ናይ ውትህድርና ሃልይዎም ዝሰርሑ ኣይኮኑን። ተገዲዶም ዝኣተውዎ እዩ። እንድሕሪ ዝጉንጸካ ኣሎ፣ ደፋፍኣካ እንድሕር ኣሎ ኮይኑ፣ ኣይትደፋፍኣኒ፣ ኣይትጎንጸኒ ክትብሎ፣ እንድሕር ሓይሊ ዘጉብዓብዓልካ ኮይኑ፣ ብሓይሊ እንድሕር ዝጨፍልቐካ ኮይኑ፣ ሓይሊ ክህልወካ ክኽእል ኣለዎ። ስለዚ ሓይሊ ምህላው ናትካ ናይ ግድን እዩ፣ ነሰሲቲ ማለት እዩ፣ ብተደላይነት ዝመጽእ እዩ። ኣባና ኣብዚ ሃገር እዚ ውትህድርና ናይ ዕሱብነት ጉዳይ ኣይኮነን። ውትህድርና ከም ወረቐት ወሲድካ ትረኽቦ ሞያ ዘይኮነ፣ ብነሰሲቲ ወይ ብኣድላይነት ተብሎ እዩ። ማስተር ከኣ ትገብሮ። እናረቐቕካዮ፣ እናረቐቕካዮ፣ እናረቐቕካዮ ትኸይድ፣ ምስቶም ቀዲመ ዝጠቐስክዎም ረቋሒታት ተብሎም። ኣብዚ ሕጂ ብሳዋ ውትህድርና ምምሃር፣ ውትህድርና ምህራም፣ ምእንቲ ውትህድርና ባህጊ ኣይኮነን። ተጻብኦ ቀጻሊ ስለ ዘሎ፣ ብሓይሊ ከድኩሙና፣ ከዳኹሙና፣ ብሓይሊ ክመልኩና፣ ብሓይሊ ክጭፍልቑና ስለ ዝደልዩ፣ ናይ ግድን ሓይሊ ክህልወና ኣለዎ። ነቲ ናታቶም ሓይሊ ክምክት ዝኽእል ብቕዓት ክህልወና ክኽእል ኣለዎ። ስለ ከምኡ ዝኾነ ኸዓ፣ ብኣድላይነት ወይ ባይ ነሰሲቲ ወተሃደራት ንኸውን። ወተሃደር ተዘይኮንካ ኣብዚ ሃገር እዚ ክትነብር ኣይትኽእልን ኢኻ። ወተሃደር ምእንቲ እቲ ውትድርና ንባህጊ ንሽሙ ዘይኮነ፣ ምእንቲ ህላዌኻ፣ ምእንቲ ልኡላውነት ሃገርካ፣ ምእንቲ ክብረት ሃገርካ፣ ምእንቲ ልምዓትን ዕብየት ሃገርካ እውን ክትኩስኩሶ ዘለካ እዩ። ኣብዚ ሕጂ ሃገራዊ ኣገልግሎት መደብ ስለምንታይ ተጀሚሩ? ስለምንታይ እዩ ምስ ኣካደሚያዊ ትምህርቲ ወተሃደራዊ ስልጠና ተኣታቶ? ኣካላዊ ጥንካረ፣ ኣእምሮኣዊ ጥንካረ ክትፈልጥ፣ ስልቲ፣ ጨመት፣ ካልኦት ዝተፈላለዩ ጥበባት ናይ ውትህድርና ትመሃሮም ተገዲድካ ትመሃሮ እዩ። ካብቶም ድምክቱኻን ድብድሁኻን ከኣ ተወርጽጾ ዝያዳ ትኽእሎ። ስለ ዋሕዲ ዘለካ፣ ስለ ዓቕምኻ ድሩት ስለ ዝኾነ፣ ናታቶም ክትምክት ምእንቲ፣ ከምቲ ናቶም ጥራይ ኣይኮንካን ውትህድርና ትፈልጦ፣ ካብቲ ናቶም ንላዕሊ ክትፈልጦ ክትክእል ኣለካ። ኣብ ቻይና፣ ኣብዚ ሕጂ ስእሊ ሓንቲ ሓፍቲ ሂባትኒ ንሪኦ ነይረ፣ ናይ ቀደም ተሰኣልናዮ። ኣብኡ እቲ ስትራተጂ ስልቲ ኢሎም ክምህሩ ከለዉ፣ ኣብ ዝኾነ ወተሃደራዊ ስራሕ ክትዕወት እንድሕር ኮይንካ፣ ሰለስተ ምስ ሓደ ክትገጥም ኣለካ ትብል እያ እታ ሕጊ ኣብቲ መጽሓፍቲ ዘላ። ሰለስተ ምስ ሓደ ካበይ ከተምጽኦ ትኽእል? ምናልባት ቻይና በቲ ናይ ቀደም ምስ ጃፓን ክዋግኡ ከለዉ ሰለስተ ንሓደ ብቁጽሪ ወይ ብፍቕዲ ክገጥሙ ክእሉ ነይሮም ይኾኑ። እዚኣ ሕጊ ናይ ስትራተጂ እዚኣ ኣባና ከመይ ገይራ ክትሰርሕ ትኽእል? ሰለስተ ብሓደ ከነምጽእ ኣይንኽእልን ኢና ፈጺምና። ሰለስተ ብሓደ ብኻልእ መንገዲ ተዘየራቢሕካያ ብፍቕዲ ከተምጽእ ኣይትኽእልን። ስለዚ እዚኣ ስትራተጂ እዚኣ፣ እዛ ሕጊ እዚኣ፣ ዶክትሪን ኣብ ናይ ቻይና ሰራዊት ትሰርሕ፣ ኣባና ክትሰርሕ ኣይትኽእልን እያ። በንጻሩ ክኸውን ኣለዎ። ንሕና ሓደ ንሰለስተ ገጢምና ክንስዕር ክንክእል ኣለና እምበር፣ ንሓደ ክንስዕር ሰለስተ ተኣኪብና ክንከይድ ኣየወጻጽኣናን እዩ። ስለዚ ክንቅይር ኣለና ነዛ ሕጊ እዚኣ። ሕጂ እንታይ ትገብር? ትወርጽጾ ማለት እዩ። ካብቲ ጸላኢኻ ትፈልጦ ስልቲ፣ ካብቲ ጸላኢኻ ትፈልጦ ስትራተጂ ናትካ እውን ተባላሒትካ ተምጽእ። ሓደ ንሰለስተ ከም ዝስዕር፣ ሓደ ን10 ከም ዝገጥም ክትገብር ምእንቲ ኣየናይ ብልሓት፣ ኣየናይ ጥበብ ከተምጽእ ክትክእል ኣለካ። እዚ እውን ክብሪ እዩ፣ ቫልዩ እዩ። ሎሚ ምናልባሽ ሃገራዊ ኣገልግሎት ባርነት ኢሎም ከሲሶምና ኣብ ጀነቫ። ሃገራዊ ኣገልግሎት ባርነት ተኾይኑ ኩልና ባሮት ኢና። ነዛ ሃገር ዘነጋልግል ንድሕሪት ደው ንብለሉ እዩ። ሃገራዊ ኣገልግሎት ኢሎም መንእሰያት ባሮት ገይሮሞም። ጊላ ኮይኖም ይባርዩ ኣለዉ። ባሪ ኩልና ባሪና ኢና። ዓሰርተታት ዓመታት ነዚ ሃገር ሰሪሕና፣ ዕድመ እንተሂቡና ከማን ኣማኢታት ዓመታት ክንሰርሓሉ ንኽእል ኢና ነዚ ሃገር። ባሮት ተኾይንና ባሮት ኢና። ስለዚ እዚ ሃገራዊ ኣገልግሎት ኣብዚ ክጅመር ከሎ ንምንታይ ተመስሪቱ ተባሂሉ፣ ሎሚ እውን ንግሆ እውን ንዛረብ ነርና። ሃገራዊ ኣገልግሎት ንምንታይ የድልየና ንሕና? ሃገራዊ ኣገልግሎት እንታይ ከም ዝመጻና ጽባሕ ኣይንፈልጥን። ሃገር ናጻ ጌርና፣ ሃገር ናጻ ኮይኑ ግን ሃገር ክንሃንጽ እንድሕር ኮይና፣ ነዞም ክብርታት እዚኣቶም ክንዕቅቦም ክንክእል ኣለና፣ ክነሰጋግሮም ከኣ ኣለና ከኣ። ንዕኡ ዝኸውን መንእሰይ ክኹስኮስ ክኽእል ኣለዎ። ናይ ግድን ከምቲ ንሕና ዝሓለፍናዮ ክመጽእ እንተዘይተባህለ፣ ንዝኾነ ክመጽእ ዝኽእል ክገጥም ዝኽእል ዓቕሚ ክህሉ ክኽእል ኣለዎ። ውህደት፣ ሓድነት፣ ምትሕብባር፣ ምትሕግጋዝ ከነደልድል ምእንቲ፣ ካብ ዓሰብ ዝመጸ፣ ካብ ተሰነይ ዝመጸ፣ ካብ ናቕፋ ዝመጸ፣ ካብ ዓዲ ዃላ ዝመጸ፣ ካብ ሰንዓፈ ዝመጸ ኣብ ሓንቲ መኣዲ ክላለ ክኽእል ኣለዎ። እቲ ሌላ ንገዛእ ርእሱ ቀሊል ነገር ኣይኮነን። ሓንቲ ዓመት ኣብ 12 ዓመት ነቲ መንእሰይ ኣብ ሓደ ትእክቦ። እዘን ክብርታት እዚኣተን ነሰጋግረን። ዓያይነት፣ ተወፋይነት፣ ኣብ ክንዲ ንውልቀይ ንውልቀይ ንዓይ ዝጠዓመኒ ዝበሃል ሓቢርና ንሰርሕ። ካብ ጥልመት፣ ካብ ምክድዳዕ፣ ካብ ስስዐ ወጻኢ ሰብ ትኹስኩስ። እታ ዓመት ቀላል ነገር ኣይኮነትን። እዚ ኣካላዊ ጥንካረ፣ ኣእምሮኣዊ ጥንካረ ዝበሃል እውን ኣብ ሓደ ዓመት ትረኽቦ ነገር ኣይኮነን። እታ ሓንቲ ዓመት ግን መፈለሚት ትኾነካ፣ ካብኡ ቀጻሊ እናወሰኽካላ ትኸይድ። ከምኡ ስለ ዝኾነ እዩ። እዚ ዝሓለፈ 25 ዓመታት፣ ምናልባት 22 ዓመታት ሃገራዊ ኣገልግሎት ክሳብ ከም ነተኣታቱ እንታይ ክንገብር ክኢልና፣ ስለምንታይ ከ ከምኡ ክንገብር ክኢልና እንተተባሃልና፣ ቀሊል ነገር ኣይኮነን ኣበርክቶ ናይ ሃገራዊ ኣገልግሎት። እዚ ናይ ሃገራዊ ኣገልግሎት መደብ ብቐንዱ ከኣ ናይ መንእሰያት መደብ እዩ። እዚ ሕጂ ዝካየድ ዘሎ ፈስቲቫል፣ ኣብ ዝተፈላለየ ኣጋጣሚታት ዝካየዱ ናይ መንእሰያት ፕሮግራማት ከኣ ነዞም ክብርታት እዚኣቶም ከሐይሉ፣ መመሊሶም ከኾልዕዎም፣ መመሊሶም ክብሪ ክድልቡሎም ስለ ዘለዎም፣ ሃማመተኤ ይኹን እዚ ሃገራዊ ኣገልግሎት ዝካየደሉ ሳዋ ከም ማእከል ወይ መዲና ናይ መንእሰያት፣ ካልኦት ዝተፈላለዩ ኣብ ነንበይኑ ዓውዲ ዝካየዱን ዝትግበሩን ፕሮግራማት ናይዚ ሃገር እዚ፣ ነዚኦም ክብርታት እዚኣቶም ቅድም ክዕቅብዎም፣ ከሰጋግርዎም፣ ከኾልዕዎም፣ ድሕሪኡ ዝኾነ መደብ፣ ሕርሻ ኣሎ፣ መንደቕ ኣሎ፣ ዲጋ ኣሎ፣ ፋብሪካ ኣሎ፣ ሓጺን ኣሎ፣ ድላይካ ክትሰርሕ ትኽእል ኢኻ። እዚኦም ክብርታት እዚኣቶም ግን መሰረት ናይ ኩሉ ስለ ዝኾኑ፣ እዚኦም ክብርታት እዚኦም ክንዕቅቦም ክንክእል ኣለና። ሃገራዊ ኣገልግሎት ስለምንታይ እዩ ዘፍርሖም ንጸላእቲ? ሃገራዊ ኣገልግሎት ሸቆጥቆጥ እያ ተብሎም። ነዚ መንእሰይ ከመይ ጌርካ ትብትኖ፣ ከመይ ጌርካ ተዳኽሞ፣ ከመይ ጌርካ ሕልንኡ ተዕርበሉ? ዘመን ናይ ቀደም ቀደም ነይሩ እዩ፣ ሕጂ ካልእ እዩ። መንእሰይ እዚ ሕጂ ዘሎ ናይ ኮካኮላ መንእሰይ እዮም ዝብልዎ ንሳቶም። ናይ ኮካኮላ ማለት ኣብኡ ከሎ ፈኲስ ፈኲስ ነገር ጥራይ ዝፈቱ፣ ከምዚ ኣብቲ ድራማ ዝሰማዕኹሞ። ህውኽ ኢልካ ዝኾነ ከይስራሕካ ኣብኡ ከለኻ ኮፍ ኢልካ ብልዕ ብልዕ ጥውይ ጥውይ ኢልካ ኣብዚ ነይረ ኣብቲ ነይረ ኢልካ ትነብር እሞ ብኸምኡ እናተዳኸመት እታ ሃገር ኸይድ ኣብ መወዳእታ ከዓ ክትስዕሮ ትኽእል ኢኻ ዓይነት እዩ። ኣብዚ ነፈርቲ መፅየን ኣብ ግዜ ወራር ወያነ ነዚ መዓስከር እዚ ክወቕዖ ከለዋ ስቕ ኢሎም ኣይኮኑን መፅዮም ክወቕዕዎ ነዚ መዓስከር እዚ። ቀጻሊ ብዛዕባ ሃገራዊ ኣገልግሎት፣ ብዛዕባ ሃገራዊ ኣገልግሎት ዝግበር መጥቃዕቲ ከኣ ሓደ ካብቶም ናይዚ ሃገር እዚ ህላዌን ቀጻልነትን ውሕስነት ስለ ዝኾነ፣ ምኽንያቱ ንመንእሰይ ኮስኲሱ ዘውጽእ መዓስከር ስለ ዝኾነ። ስለዚ ኣብ ዝሓለፈ 22 ዓመታት ኣብዚ መዓስከር እዚ ኣበርክቶ ዝገበሩ መማህራን፣ ኣሰልጠንቲ፣ ኣለይቲ፣ ሃማመተኤ ኩሎም መንእሰያት በዚ መደብ እዚ ዝሓለፉ ስለቲ ዝገበርዎ ኣበርክቶ ሞሳ ይብጻሓዮም። እቲ መደብ ቀጻሊ እዩ። ካብዚ ብዝሓየለ መንገዲ ቅጽል። ሕጂ ዝኣቱ ዙርያ 30 ንዓመታ ብዝበለጸ ውጽኢት ክንርኢ ኣብኡ የብጽሓና። በዚ ናይ ሎሚ ኣርእስተይ ወዲኤ ኣለኹ። እታ ወረቐት ቅድም ከንብባ ኢለ ዝጸሓፍኩዋ እዚኣ እያ። ስለዚ ወዲኤ ኣለኹ። ሕጂ ምኽርታትኩም፣ ርእይቶታትኩም ሰሚዕ፣ ሕቶታትኩም ተለዋ ሰሚዕ ክእል እየ። ብወገነይ ግን እታ መእተዊ ኢለ ዘዳለኹዋ ሓሳብ እዚኣ እያ ነይራ። እታ ወረቐት እውን ዳርጋ ተነቢባ ማለት እዩ። ብመጀመርያ ኣብዚ ከምዚ ኣጋጣሚ ምርኻብና ከየመስገንኩ ክሓልፍ ኣይፈቱን። ነዚ ዕድል ዝሃብካ ክቡር ፕረዚደንት ድማ የቐንየለይ ክብል ኣይፈቱ። ኤርትራ እትሓልፎ ዘላ ኩነታት ንኹላትና ብሩህ ኮይኑ፣ ኤርትራ ኣብ ሓያል ፖለቲካዊ፣ ቁጠባውን ጽምዶታት ተጸሚዳ እያ ኣብዚ 25 ዓመታት እዚ በጺሓቶ። እዚ ኸኣ ሳላቲ ክቡር ክብርታት ናይ ህዝቢ ኤርትራ እዩ። ህዝባዊ ግንባር ወይ መንግስቲ ኤርትራ ኣብ ዝሓለፈ ዓመት ሓደ ዓቢ ስርሒት ፈጺሙ፣ ምስ ፈንቅል ዝዳረግ ስርሒት እዩ። እሱ ድማ ምቕያር ወይ ምምሕያሽ ባጤራ ኤርትራ እዩ። እዚ ንህዝቢ ኣብቲ እዋንቲ ዓቢ ተስፋ፣ ሓደ ዓቢ መቓይሮ ከም ዝሓለፍና ገይሩ ከረድኣና ጸኒሑ ነይሩ። እንተኾነ ግን እዚ ንተጻባእትን መሻርኽቶምን ክንገልጸሉ ኢልና ዝወጠንናዮ ውጥን ዳግመ ግህሰት ኣሎ። ነጋዶ ንሃገር ብጥላዮም እዝዝዋ ኣለዉ። መንግስቲ ኤርትራ ኣብዚ እንታይ ዝወጠኖ ጉዳይ ኣሎ? ዕዳጋታት ንህዝቢ የሳቒ ኣሎ። ህዝቢ ኤርትራ እንተዘይተሓጒሱ ነዛ ሃገር እዚኣ መን እዩ ክከላኸለላ? ስለዚ ኣነ ክሓታ ዝደሊ ነዚ ኣጋጢሙና ዘሎ ናይ ዕዳጋ ነውጽን መፍቶ ነጋዶን ኮይኑ ዘሎ ነዛ ሃገር እንታይ ዝተሓስበ ነገር ኣሎ? እዚኣ ክተብራህርህ ወይ ክትምልሰለይ። ጸቢቕ ኣይሰማዕ። እስከ ድገመለይ። ከተውፅኣ ዶ ትሓይሽ? ከምዚኣ ትሓይሽ እማሽ። ሕጂ ብቐሊል ብ5 ደቂቕ፣ 10 ደቂቕ ዝምለስ ኣርእስቲ ኣይኮነን። ንምንታይ እዩ ባጤራ ምቕያር መጺኡ? እዚ ምቕያር ባጤራ እዚ ከም ዝኾነ ባጤራ ምቕያር ድዩ እንድሕሪ ተባሂሉ፣ ንሓሙሽተ 10 ዓመት ዘይኮነ ንዓሰርተታት ዓመታት ክውህለል ዝጸንሐ ዝተጠራቐመ ቁጠባዊ ሽግራት ከም መፈወሲ ሓደ ረቋሒ ክኸውን ይኽእል ተባሂሉ እዩ ተኣታትዩ። እቶም ሽግራት ኣብ ውሽጢ እዚ ዓሰርተታት ዓመታት ክውህለሉ ጸኒሖም መወዳእታ ይብሎምን። ማለት ኣብ ብዙሕ ግዜ ዝወስደልኩም ንዓኻትኩም ዝርዝር ትንታኔታት ክኣቱ ይደልን እየ፣ ግን ንነዊሕ እዋን ክውህለል ዝጸንሐ ጸገማት እዩ። ምናልባሽ ብዋዛ ኣምሲለ ብዙሕ ግዜ ዘዛርበሉ ጉዳይ፣ ቱራቢ፣ ኣላህ የርሓሙ፣ ቱራቢ ዝበሃል ነይሩ፣ ሓደ መራሒ ናይ ሱዳን፣ ናይ ፖለቲካ መራሒ። ኣብቲ መጀመርያ 89 መንግስቲ ምስ ገልበጡ፣ ድሕሪኡ ኣብ ኣጋጣሚ ተራኺብና፣ ስለምንታይ እዚ ምግልባጥ ናይ መንግስቲ ጌርኩም፣ ስለምንታይ እዚ ለውጢ መጺኡ፣ እዚ ሰውራ ድዩ ሰውራን እዩ፣ ብዙሕ ዘረባታት ነይሩ። መወዳእታ ብጀካ እቲ ፍልስፍና ናቶም ናይ ሃይማኖት ካልእ ዝተፈላለየ ዝህብዎ፣ ሓንቲ ዝበለኒ ዘረባ ኩሉ ግዜ ትደጋገም ኣብ ኣእምሮይ ኣላ፣ እሳታ እያ። ሓንቲ ሃገር ከምቲ ንግሆ ዝሰማዕኹሞ ድራማ ማለት እዩ። ቱራቢ እንታይ በሃላይ እዩ? ሓንቲ ሃገር ሓደ ኣፍራዪ 20 ደላል እንድሕር ኣልዮሞ ዓንያ ማለት እዩ። ፌይልድ ስቴት ትበሃል። ብኻልእ ዘይኮነ ሓደ ኣፍራዪ 20 ደላል እንድሕር ኣለዎ ሃገር የላን፣ ጠፊኣ ማለት እዩ። ሱዳን ከኣ ኣብኡ እያ በጺሓ። ሓደ ኣፍራዪ 20 ደላል ኮይኖም። ስለዚ ነዚ ኢኩዌዥን እዚ ክንግልብጦ ክንክእል ኣለና። 20 ኣፍራዪ ሓደ ደላል። ሓደ ደላል ን20 ኣፍራዪ ደሓን እዩ ማለት ሲ የባጻጽሕ ካብዚ ናብቲ የሳልጥ የብል ገለ መለ። ንሓደ ዘፍሪ ግን 20 ደላል እንድሕር ኣልዮሞ፣ እቲ ሓደ ዘፍረያ ካብ ሓደ ኢድ ናብቲ ሓደ ኢድ፣ ካብቲ ሓደ ኢድ ናብቲ ሓደ ኢድ ክሳብ ትኸይድ ጥራይ ፈጺምካ 20 ግዜ ተራቢሓ መወዳእታ እቲ ተገልጋሊ ዝበሃል ጠፊኡ ማለት እዩ። ስለዚ ንሕና ነዚ ሕጊ እዚ ክንቅይሮ ኢና ንሰርሕ ዘለና ኢሉ። ቀይሮሞ ይቀይርዎ ናቶም ጉዳይ ካልእ ብዝኾነ ተቐይሩ ዘይተቐየረን። እዚ ናህና ዳርጋ ተመሳሳሊ ሽግር እዩ። እቱ ምስ በልና ጀሚርና ኣብ ፕራይቫታይዜሽን፣ ደርጊ ሃጊርዎ ዝነበረ ንብረት ናብ ዋናታቱ ይመለስ፣ ዝተፈላለየ ትካላት ናብ ብሕታዊ ክፋል ይኺድ፣ ከምዚ ይኹን፣ ርሁው ቁጠባዊ ሕግታት ኣተኣታቲና ዝበለጸ ውጽኢት ክንረኽበሉ ኢና። ገና ሕጂ ካብ ትሕቲ ባዶ ንጅምር ስለ ዘለና፣ ኣተሓሕዛና ኣብቲ ቁጠባ ኣብ ክንዲ ተርር ፍኹስ ዝበለ ክኸውን ኣለዎ እናተባህለ ከይዱ፣ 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 ከይዱ መወዳእታ ካብ ኣብ ኒውዮርክ ትገዝኦ ሓደ ኮሞዲቲ፣ ሓደ ኣቕሓ ኣብዚ ትገዝኦ ይኸብር። ብዶላር ይኹን ዋላ ብናቕፋ። ኣብ ስዑድያን ኣብ ዱባይን ትገዝኦ ንብረት፣ ኣብዚ ትገዝኦ ተመሳሳሊ ንብረት ብ10 ግዜ ተዓጻጸፍ ካብቲ። ብኸመይ መንገዲ? ስለምንታይ? ካብ ግዜ ናብ ግዜ እዚኦም ስጉምትታት ክኣትዉ ኣለዎም፣ ከምዚኦም ከነእቱ ኣለና፣ ክንቅይሮ ኣለና። እቲ ኢኩዌዥን ወይ እቲ ምዕሪት ርትዓዊ ከም ዝኸውን ክንገብሮ ኣለና፣ እዚ ከምዚ ክንገብር ኣለና። ርቸቡታ ዘይብሉ ምሻጥን ምልዋጥን ክህሉ ይብሉን። ክንደይ እሞ ኢልካ ክትወፅኦ ኢኻ፣ ብሽ ርቸቡታ መዓስ ስራሕ ኮይኑ? ግብሪ ነፍሲ ወከፍ በበተኣታዊታቱን በብዝረኸቦ መኽሰብ ይኽፈል። ኖ፣ ኖ፣ ቮሉንታሪ ኹን፣ ቮሉንታዊ ኹን፣ እሙን እዩ ህዝብና፣ ሓላፍነት ዝስምዖ እዩ፣ ባዕሉ መፂኡ ሽግር ትፈትሕ። ኣብ መወዳእታ ግዳይ ናይ ደላላን ግዳይ ናይ ኣወቓቓዕትን ኮይኑ እቲ ቁጠባ ናይቲ ሃገር ምስ ተዋህለለ ኸዓ ኣብ ኣዝዩ ክሮኒክ ዝኾነ ሕዳር ሽግር ስለ ዝበፅሐ ክእረም ክኽእል ኣለዎ። ከመይ ጌርካ ትእርሞ? ሓደ ረቋሒ ጌርካ ክትእርሞ ኣይትኽእልን ኢኻ። ግን ባጤራ ምቕያር ወይ ድማ ለውጢ ናይ ባጤራ ሓደ ረቋሒ ክኸውን ይኽእል እዩ። ንኹሉ እቲ ሽግራት ክፈትሖ እዩ፣ ክፍውሶ እዩ ኢልና ክንዛረብ እንተዘይከኣልና፣ ምስ ግዜ ቀስ ኢሉ ነቲ ኢኩዌዥን ወይ ኣብቲ ምዕሪት ዘሎ ምምዝባል ንዕኡ ከም መመዓራረዪ ክንጥቀመሉ ንኽእል ኢና። ብኡ ጥራይ ግን ከተዕርዮ ኣይትኽእልን ኢኻ። ባጤራ ስለ ዝቐየርካ ንኹሉ ዝተመዛበለ ንዓሰርተታት ዓመታት ተዋህለለ ሽግራት ኣብ ሓንቲ ግዜ ሕጽብ ኣቢልካ ክትቅይሮ ዝከኣል ኣይኮነን። እንታይ ለውጢ ምጽኡ? መጠን ሸርፊ ናይ ናቕፋ ከመይ ነይሩ? ዓሚ ከምዚ እዋን ቅድሚኡ ሕጂ እንታይ ኣሎ? ናይ ገለገለ መሰረታውያን ሃለኽቲ ዋጋታት ቅድሚ ዓመት፣ ዓመትን መንፈቕን ሕጂ እንታይ ኣሎ? እቲ ሽግር ተፈቲሑ ኣይተፈትሐን? ኮንትሮባንዶ ተሪፉ ኣይተረፈን? ናይ ደላላነት ምጥፍፋእ ኣብ ዕዳጋ ተሪፉ ኣይተረፈን? ናይ ምውቕቓዕ ጉዳይ ተቖጻጺርናዮ ኣይተቖጻጸርናዮን? ገምጋምና ኸ እንታይ ይመስል? ሕጂ ገምጋም ክንገብር ኣይንኽእል ኢና። ባጤራ ስለ ዝቐየርና፣ ከምዝን ከምዝን ለውጢ መጺኡ ኣሎ እሞ፣ ኩሉ ነገር ተመዓራርዩ ኢልና ክንዛረብ ኣይንኽእልን። ሓደ ለውጢ ናይ ቁጠባ ክትግምግም ድሕር ኮይንካ፣ ግዜ ክትወስድ ክትክእል ኣለካ። እቶም መለክዒታት ኢልካ ትወስዶም፣ ንመገምገሚ ናይቲ ዝመጸ ለውጢ ንገዛእ ርእሱ፣ እቶም ቫሪያብልስ ዝበሃሉ ብዙሓት ስለ ዝኾኑ፣ ናታቶም ድምር ጽልዋን ውጽኢትን ክትግምግም፣ ዝኾነ ተኣምራታዊ ክእለት ክህልወካ ስለ ዘይኽእል፣ ቀስ ብቐስ ኣብ ወርሒ፣ ኣብ 3 ወርሒ፣ ኣብ 6 ወርሒ፣ ኣብ ዓመት እናገምገምና፣ እዝን እትን ኢልና ክንዛረብ ንኽእል። ሕጂ ግን እዚ ለውጢ ምጽኡ፣ ባጤራ ስለ ተቐየረ፣ ኣብ ውሽጢ 6 ወርሒ፣ ኣብ ዓመት ተኣምራታዊ ዝኾነ ለውጢ መጽኡ ዝብለኩም ሰብ እንድሕር ኣሎ፣ ናይ ኣምላኽ ሓይሊ ክህልዎ ጥራይ ዝኽእል፣ ናይ ሰብ ሓይሊ የብሉን ማለት እዩ። ንሕና ግን ናይ ሰብ ሓይሊ ጥራይ ስለ ዘለና፣ ቀሰይ ጌርና እናገምገምና፣ እቲ ዘወጻጽኣና ክንገብር ኢና። ሕጂ ግን ከምዚ እዩ እንተበልኩ ሓስየ፣ ዋላ ሓንቲ ኣነ ይጠቅመኒ፣ ንዓኻ ይጠቅመካ ማለት እዩ። ንከታተሎ ኢና። እቲ ንወቕዖ እንደሊ ዕላማ ግን ክንወቕዖ ኢና። ንወቕዖ እንደሊ ዕላማ ተርፍ እዩ ዝሓስብ ኣሎ። ኣዋ። ዓያሹ ኣይኮናን። ኣእምሮ ስለ ዘይብልና ኣይኮናን። ቁጠባታት ስለ ዘይነንብብን ስለ ዘይንፈልጥን ኣይኮነን። ድሕሪ ዓሻ ኢልካ ትሓስበኒ ኮንካ፣ ዳሕራይ ከይትጠዓስ ካብ ብሕጂ መገድኻ ተመሓይሽካ ሕሸካ ጥራይ እዩ። ከተመሓይሽካ ሕሸካ ጥራይ እዩ። እወ፣ ሃሩር ስለ ዘላ ኣይተብዝሑልና ሕቶታት፣ ከይተኽብዱለይ ኣፍኩስ ኣፍኩስ ኣብሉለይ ጥራይ። ኣብዚኣ ሰዓት ኣብዚኣ ቦታ ኮይነ፣ ስለ ዝገጠመኒ ብጣዕሚ ይሕጎስ። እንታይ ክብል ዝደሊ፣ ብዛዕባ ሚድያ ክዛረብ ደሊ። ምክንያቱም ኣብ መንጎ ኣብ ደገ ዘለዉ ኤርትራውያንን ኣብ መንጎ ኣብ ውሽጢ ኤርትራ ዘለዉ መንእሰያትን ጋግ ኣሎ። እቲ ጋግ እንታይ እዩ? ንዓይ ከም ዝመስለኒ ናይ ሚድያ ኣብ መንጎ ናህናን ኣብ ውሽጢ ዘሎን ርክብ ስለ ዘየለ ብዙሕ ኣፍልጦ የብሎምን። ሓደ ሓደ እኩብ ዘይኮነ ዘረባታት ካብ ገለ ሰባት ክትሰምዕ ባህርያዊ ኮይኑ ኣሎ። ክቡር ፕሬዚዳንት፣ እዚ ኣብ መንጎ ህዝብና ዘሎ ናይ ደገን ናይ ውሽጥን ብከመይ ክነወሃህዶን ክነተኣሳስሮን ንክእል? ኣብዚስ እንታይ ዝተባህለ መደብ ወይንም ስራሕ ክህሉ ኣለዎ? ክልተ ነገራት ኣለዋ። ሕጂ ከም ኣጋጣሚ ኣብዚ ክገልጾ ደሊ፣ ኣብዚ ዘሎ ናይ ኮሚኒኬሽን ስርዓት ናህና ኣዝዩ ትሑት እዩ። ናይ ኢንተርኔት፣ ናይ ዝተፈላለየ መራኸቢ መሳለጥያታት፣ እቲ ቴክኖሎጂ ብምሉኡ ኣየተኣታተናዮን። ዓሚ ዝጀመርናዮ ኔጎሽዬሽን ኣሎ። ኣብቲ ዝለዓለ ደረጃ ናይ ስርዓተ መራኸቢታት ወይ ስርዓተ ኮሚኒኬሽን ኣብ ምእታው ዳርጋ ፍርቂ መገዲ ከይድና ኣለና ክንበሃል ንኽእል፣ ኣየእተናዮን ዘለና። መራኸቢ የለን። እቲ ዋና ነገር ግን እንታይ እዩ? እዚ መራኸቢ ብዙሃን ንዝፈልጦ ክጥቀመሉ ዝደለየ ማልቲፕላየር እዩ፣ መራብሒ እዩ፣ ሓይሊ እዩ፣ ኢኳላይዘር እዩ። ብኡ መጠን እዘን ዓበይቲ ኮርፖሬሽናት ወኒንኦ ዘለዋ ናይ ሚድያ መሳርሒታት፣ ዝተፈላለየ ንፕሮፓጋንዳን ዝተፈላለየ ናይ ሓበሬታ መዘርግሒ መሳርያታትን ኣብ ኢዶም ዘሎ ማዕሪኦም ከግብረና ክእል እዩ። እዚ መሳርያ እንተ ደኣ ኣብ ኢድና ሒዝናዮ፣ ስሉጥ ርክባት እንድሕር ኣሎ ኮይኑ፣ እዋናዊ ርክባት እንድሕር ኣሎ ኮይኑ፣ እዚ ሕጂ ሶሻል ሚድያ ዝበሃል ዘሎ ዝተፈላለየ መራኸቢታት ኣብዚ የለን፣ ከምኡ ዝበሃል ነገር የለን። ንሕና ክንጥቀመሉ ምተኻእለ ብዝያዳ፣ ምኽንያቱ ኢኳላይዘር እዩ። ዕድል እንድሕር ኣለና፣ ከምቲ ንሳቶም ንዓበይቲ ናይ ሚድያ መሰራጨዊ ተቆጻጺሮም ሒዞሞ ዘለዉ፣ ማዕሪኦም ከትክለና እንተ ደኣ ብግቡእ ተጠቒምናሉ። ብግቡእ ክንጥቀመሉ ግን ጽቡቕ ትምህርቲ፣ ጽቡቕ ፍልጠት፣ ነቲ ቴክኖሎጂ እውን ከምቲ ድለ መራብሒ ክኾነና ምእንቲ እንታይ እንታይ ኢና ክንጥቀመሉ ዘለና፣ ኣብ ዘየድልየና እዋን እንታይ ነጥፍኣሉ ግዜናን ዓቕምናን ዝበሃል ገምጋም ግበረሉ። እሱ ምናልባሽ ቀሰ ኢልካ ምስ ጎስጓሳት፣ ምስ ትምህርታዊ መደባት ኣጠቓቕማ እውን ከመይ ጌርካ ትጥቀመሉ ዝበሃል ዝተሓዝ እዩ። ቅድሚ ዝኣገረ ግን እቲ ቴክኖሎጂ ክንሕዞ ስለ ዘለና፣ ኣብዚ ዘሎ ናይ መራኸቢ ቴክኖሎጂና ኣብቲ ዝተሓተ ደረጅኡ ስለ ዘሎ፣ ናብቲ ዝለዓለ ደረጅኡ ቅድም ነብጽሓዮ፣ ከመይ ጌርና ከም ንጥቀመሉ ንርኢ። ክሳብ ሽዑ ግን ኣብ ደገ ዘሎ መራኸቢ ብዙሃን ዝበለጸ ስለ ዝኾነ፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ማእከላይ ምብራቕ፣ ኣብ ኣፍሪቃ እውን ኣብ ገለገለ ቦታታት ዝሓሸ መራኸቢታት ስለ ዘሎ፣ እዞም ኣብዚኣ ዝወዓሉ፣ ኣብዚኣ ሽልማት ክወስዱ ዝወዓሉ መንእሰያት ነቲ ውደ ተባሂሉ ዘሎ ዕድል ክጥቀምሉ ክእሉ ኣለዎ። ኣብዚ ውሽጢ ዘሎ ምናልባት ኣብ መንጎ ውሽጥን ኣብ ደገን ዘሎ ከመይ ገይሩ ነዚ መራኸቢ እዚ ክጥቀመሉ ክእል፣ ነዚ ቴክኖሎጂ እዚ ክጥቀመሉ ክእል ሕጂ የለን። ምስ ሃለወ ድሕሪኡ ተደራቢ ክኸውን ምእንቲ እቲ ወጻኢ ዘሎ ነቲ ኣብኡ ዘሎ ዕድል ይጠቐመሉ። እዚ ዘሎ እውን ብኡ መንገዲ ክጥቀመሉ ይኽእል። ኣብዚ ዘሎ ምስ ሕጽረት ናይቲ ቴክኖሎጂ ንገዛእ ርእሱ ናይ ኣጠቓቕማ ፍልጠት እውን የለን። ኣብ ነንበይኖም ኣጋጣሚታት ብናይ ቲቪ ኤረ፣ ዝተፈላለየ ናይ መራኸቢ ብዙሃን ኣስተምህሮታት ይፍተን እዩ። እቲ ኣስተምህሮታት ግን ብግቡእ ኣይስወጥን ዘሎ። ብፍላይ ኣብ መንእሰያት ነቲ ቴክኖሎጂ ብግቡእ ክትጥቀመሉ ምእንቲ ከመይ ጌርካ ኢኻ ትጥቀመሉ? ከመይ ጌርካ ኢኻ ንስኻ ንመጥቃዕትታት፣ ጸረ መጥቃዕቲ ትወስደሉ ወይ ድማ ትከላኸለሉ? ከይተበገሰ ከሎ መጥቃዕቲ እውን ከመይ ጌርካ ኣብ ቦትኡ ከሎ ተምክኖ? ቅድሚ ናብኡ ምብጻሕካ እውን ናትካ ናይ ገዛእ ርእስኻ መደብ ኣውጺእኻ ከመይ ጌርካ ትሰርሓሉ ዝበሃል፣ ኣነ ሃማመተኤ ከም ሓደ ዓቢ መደብ ወሲዱ እንተሰርሓሉ እውን ሕማቕ ኣይኮነን ክሳብ እቲ ቴክኖሎጂ ዝመጽእ። ሕራይ፣ የቐንየለይ ክቡር ፕሬዚዳንት ሃገረ ኤርትራ። መጀመርያ ኣብታ መግለጺኻ ክትጠቕሳ ዝጸናሕካ ሓንቲ ኣገዳሲት ቃል ነይራ። ንሳ ኸኣ እንታይ እያ? ካብቲ ኩሉ ግዜ ንዓይ እውን ቀጻሊ ክሳይ ትገብረኒ እያ። ሃገራዊ ኣገልግሎት ዳርጋ ብብዙሕ መለክዒ ከም ዘይጠቅምን ንዓና ንምድኻም ዝተፈላለዩ ዓይነት መግለጺታት ክወሃብ ጸኒሑ። ከም ኣጋጣሚ ኣብ 1996 ሃገራዊ ግቡእ ክፍጽም ኣብ ዝመጻኹሉ እዋን ኣብዛ ሳዋ ሓንቲ ዘይርስዓ ሓደ ኣሚቸ ዝበለኒ ነይሩ። እንታይ እዩ ሕጂ ክሓስባ ከለኹ ወይ ድማ ትክሳይ፣ ፈሓምሲ ወላ ብጸባ እንተሓጸብካዮ ኣይጽዕዱን እዩ። ንስኻትኩም ውሑዳት ኢኹም፣ ሃገራዊ ኣገልግሎት ከይድኩም ኣይከድኩም እንዳተባህለ ብብዙሕ መንገዲ ንምድኻም ዝተፈላለየ ዓይነት መግለጺ መጽ ነይሩ። እዚ ብምሉኡ ግን ምስቲ መሪሕነት ናይቲ ውድብ፣ ምስቲ ጻዕሪ ናይ ማሕበር፣ ምስቲ ናይ ሳዋ ትኽተሎ ዝጸንሐት መንእሰያት መልክዕን ሃገራውነትን ኣብ ምውርራስ ዝተሰርሐ ኩሉ ክንሪኦ ከለና ኸኣ፣ እዚ ናይ ሎሚ ዋርሳይ ንብሎ ዘለና፣ ከምቲ ኣቐዲሙ ክበሃል ዝጸንሐ ዘይኮነ፣ እታ ጸላም ደርሆ እውን ጻዕዳ እንቋቑሖ ከም ትወልድ ንዓለም ብግብሪ ኣረጋጊጻ። እዚ ኸኣ እዩ ንሕና፣ ንሕና ንውሓድ ኣይንውሓድ፣ ንሓይል ኣይንሓይል፣ ንሃብትም ንድከ ብዘየገድስ፣ ውሽጣዊ ዓቕምና፣ ውሽጣዊ መንነትና፣ ታሪኻዊ ኣመጻጽኣና፣ ነቲ ዝሓየለ ክብርታትና ኣብ ዋጋ ዕዳጋ ከየእተወ፣ ሃገር ክንከውን፣ ህዝቢ ክንከውን፣ ባህልን መንነትናን ክብረትናን ንኽንዕቅብ ከኣ፣ ስጋብ ሕጂ ንሙሉእ ዓለም ብግብሪ ብስራሕ ንዛረብን ነምህርን ንገልጽን ኢና ዘለና። እንተኾነ ግን፣ ክቡር ፕሬዚደንት፣ ኣብዛ ናይ መወዳእታ ክሳይ ክሓታ ደልየ ዘለኹ፣ ብዝተፈላለየ ኣጋጣምታት መንእሰያት ነፍሪ ኢና፣ ኣብ ዝተፈላለየ ትካላት ከኣ ብትምህርቲ ንምድብ ኢና። ግና ኣፍራይነቶም ብልክዕ ኣብ ስራሕ ክረአ እንድሕር ኮይኑ፣ ኣብቲ ሃገራዊ መንነቶም ከኣ ብግብሪ ዝምዘን እንድሕር ኮይኑ፣ ነዚኣቶም ኣብ ምሕያል ግደ ናይ ውድባት፣ ናይ ህግደፍን ናይ ማሕበር መንእሰያትን ሓድሽ ዝሓዞ ኣገባብ ወይ ድማ ባህሪ መስርሕ እንተልዩ ቁሩብ ክተብርሃለይ እየ። ኣነ ብዙሕ ዝውስኸሉ ይብለይን፣ እቲ ዝበልካዮ መመላእታ እውን ዘድልዮ ኣይኮነን። ብጀካቶም ክብርታት ኢለ ጠቐስክዎም፣ ካብ ውህደት፣ ሓድነት፣ ተወፋይነት፣ ርእስኻ ዘይምፍታው፣ ዝተፈላለዩ ካልኦት ሓየልቲ ነጥብታት ዝበሃሉ፣ ፍልጠት ንገዛእ ርእሱ ሓይሊ እዩ። ፍልጠት ሓይሊ እዩ። ፍልጠት ከዓ፣ ፍልጠት ኢልካ በዚ ሕጂ ንሪኦ ዘለና፣ ምናልባት ነንበይኖም መደባት ናይ መደለብ ፍልጠት ከነተኣታቱ ጸኒሕና ኣለና። ሃገራዊ ኣገልግሎት ክጅምር ከሎ ማሞስ ዝበሃል ኣይነበረን። ማሞስ ድሒሩ ዝመጸ ሓሳብ እዩ። ማሞስ ንምንታይ እዩ መጺኡ እንተተባሂሉ፣ መንእሰያት ንኮለጃት መእተዊ መሕለፊ ነጥቢ እንተዘይረኸቡ እንታይ ክኾኑ ይኽእሉ? ኣይብሎምን ፋይዳ ኢልካ ዲኻ ክትጉሕፎ? ናብ ምንታይ ኢኻ ተእትዎም? በቲ ዝወሓደ 12 ዓመታት ደኺሞም ንህይወቶም ጥራይ ዘይኮነ ኣብ ሃገር ኣብ ቤተሰብ ዘበርክትሉ ሞያን ተመክሮን ክቐስሙ ኣለዎም። ስለዚ እቲ ናይ ሞያ ትምህርቲ ክተኣታቶ ኣለዎ ተባሂሉ ኣብ ሓደ ዓመት ክኸይድ ጸኒሑ፣ ንሱ እውን ኣኻሊ ኣይኮነን። ኣብዚ ሕጂ ንግሆ እውን ጠቐስኮ ኣብታ ቃል መእተዊት ኢለ፣ ኣብዚ ሕጂ ነተኣታትዎ ዘለና ናብ ኮለጃት ክኣትዉ ዕድል ዘይረኸቡ መንእሰያት ብምሉኣቶም ብክልሰ ሓሳብን ናይ ወረቐት ፍልጠት ጥራይ ዘይኮነ፣ ሙሉእ ዲፕሎማ ውሽጢ 2 ዓመታት ከም ዘጠቓልሉ፣ ኣብተን 2 ዓመታት ጥራይ ዲፕሎማ ክወስዱ ዘይኮነ፣ 3 ዓመታት ተላይ ናይ 1 ዓመት ናይ ስራሕ ተመክሮ ደሊቦም ኣብ መወዳእታ ዲፕሎማ ክወስዱ ከለዉ ናይ ብሓቂ ዲፕሎማ ከም ዝኸውን እምበር ኣብ መንደቕ ዝጥቃዕ ወረቐት ጥራይ ከይከውን ምእንቲ፣ ሞየኦምን ተመክሮኦምን ፍልጠቶምን ብግብሪ እተፈተነ ሞያ ኸኣ ክቐስሙ ክኽእሉ ኣለዎም። ናይ 10,000 መንእሰያት ኣብ ሓደ ዓመት ከምዚ ዓይነት ሞያ ምድላብ ኣብ ውሽጢ ሃገር፣ ኣብ ቁጠባ እታ ሃገር፣ ኣብ ዕብየት ናይታ ሃገር ከምጽኦ ዝኽእል ነገር ቀሊል ኣይኮነን። እቶም ክብርታት ኣብ ቦትኦም ኣለዉ። ክብርታት ኣብ ቦትኦም ኣለዉ። ከም ትብሎ ዘለኻ ደናሹ መንእሰይ ሕልንኡ ከዳኽም ምእንቲ ዘይካየድ ዘመተታት የለን። ሰጊርዎ እቲ መንእሰይ ከይዱ ኣሎ። ሕራይ ጽቡቕ። እዞም ክብርታት እዚኦም ዓቂብናዮም፣ ኣሰጋጊርናዮም፣ ኣሀብቲምናዮም፣ ኣኾሊዕናዮም። ብዘይ ፍልጠት፣ ብዘይ ሞያ፣ ብዘይ ደፍሪ ሞያ ኸ እንታይ ትርጉም ኣለዎ? መወዳእታ እቶም ክብርታት ንበይኖም ጥራይ የወጻጽኡና ድዮም ኣየወጻጽኡናን ስለ ዝኾኑ፣ እዚ ሎሚ ዓመት ተኣታትዩ ዘሎ ብ 27፣ 28 ዙርያ፣ 29 ሕጂ ምስ ወጸ እውን ዝተኣታቶ፣ ድሕሪኡ እውን ናብ 30ን ድሕሪኡን ዝመጹ መደባት ተኣታቶ፣ ነዞም ክብርታት እዚኣቶም ምዕቃብና ጥራይ ንበይኑ ኣኻሊ ስለ ዘይኮነ፣ ሞያን ብግብሪ እተፈተነ ሞያ ኸኣ ነፍሲ ወከፍ ሰብ ክቐስም ስለ ዘለዎ፣ ንዕኡ ምድላዋት ይግበር ኣሎ። ካብ ሎሚ ዓመት ጀሚሩ ምናልባት ንዓመታን ድሕሪኡ ዘሎ ክንሰርሓሉ ኢና። እዚ ኸኣ መሊሱ ነዚ ክትብሎ ዝጸናሕካ ዘደልድል ብግብሪ ሞያዊ ክእለት ወይ ድማ ግብራዊ ሞያ ምቕሳም ኣገዳስነቱ ብግቡእ ስለ ተገንዘብና ማለት እዩ። እዚ ኸኣ ምስ ግዜ እናማዕበለ እናማዕበለ ዝመጸ እዩ። ማሞስ ሎሚ ተረሲዑ እዩ። ማሞስ ብማሞስ ክንቅጽል ስለ ዘይንኽእል ካብ ማሞስ ዝሓየሸ መደባት ተኣታቶ ኣለዎ ተባሂሉ ኩሉ ምሁር፣ ኩሉ ክኢላ ነቲ መደብ ኣብ ምርቃቕ፣ ካሪክለም ኣብ ምድላው፣ መሳለጥያታት ናይ ወርክሾፓት፣ ናይ ላቦራቶሪታት ምድላው፣ መምህራን እውን ምድላው ቀጻሊ ክስራሓሉ ጸኒሑ ኣሎ። ሕጂ ብኣጋ በተግ ኢሉ ዓበይቲ ዓበይቲ ነገራት ከምጽእ እዩ እንተዘይተባህለ፣ እዞም ዝመጹ ዘለዉ ዓመታት ብግብሪ እንተሰሪሕናሎም ናይ ብሓቂ ኣብዚ ሃገር ዘሎ ኣበርክቶ ናይ መንእሰይ ዓጸፋ ከም ዝደራረብ ዘጠራጥር ኣይኮነን። ሓንቲ ከምኡ እያ ትኸሸና። ኩሉ ትምልሾ ኣይትኽእልን ኢኻ። ብመጀመርያ እንቋዕ ኣብዚ ስፍራ ጀጋኑ ብሰላም ኣራኸበና። እስካብ መጨረሻ ከዓ ክንራኸብ ኢና። እንታይ እየ ክብል ደልየ ኣነ ዘለኹ፣ ኩላህና ከም እንሰምዖ ደሞዝ ክውሰኽ እዩ ተባሂሉ ነይሩ። ደሞዝ ክውሰኽ እዩ ክበሃል ከሎ ኣነ ከማን ኣብዚ ነይረ ማለት እዩ። ሕጂ እቲ ደሞዝ ኣይተወሰኸን ሓደ። ካልኣይ ድማ እቲ ብደገ እውን ሓገዛት ዝመፅእ ዝነበረ ካብ ሓቂ ኣይሽፈንን እዩ። ብፀሊም ተሸሪፉ ድዩ ብገለ ተሸሪፉ ድዩ ቁሩብ ርብሕ ዝበለ ገንዘብ ኮይኑ ንቤተሰብ ይረድእ እዩ ሰብ። ሕጂ ይማቐል ነይሩ። ሕጂ ግን ልክዕ ምስቲ ገንዘብ ምቕያርና እንደገና ድማ መሃያ ክውሰኽ ስለተባህለ ስጋብ ሕጂ ዘይምውሳኹስ ቁሩብ ዶ ሰብ ምሳይ ገይርዎ ኣሎ። ስለዚ እንታይ እያ እታ ፀገምና ወይ ከዓ ከይተኣወጀት ክትፀንሕ ነይርዋ? ደሞዝ ተወሲኹ እዩ ተጋጊኺ። ንዓኺ ይበጽሓክን ይኸውን፣ ግን ደሞዝ ተወሲኹ። ኣይበጽሓክን። ኣይበጽሓክን፣ ንዓኺ ክበጽሓኪ ይኽእልን እዩ። ምኽንያቱ ኣብዚ ኣለዉ መኮንናት ናይ ሰራዊት ኣለዉ፣ ኣብዚ ኣዘዝቲ ኣለዉ፣ ኣብዚ ኩሎም ኣብዚ ዘለዉ። ደሞዝ ብመን ይጅመር እንተተባሂሉ ብተራ ወተሃደር። ኣነ ተነንተ እየ፣ ኣነ መምህር እየ፣ ኣነ ከምዚ ኣይሂበካን እየ ንዓኻ። ተራ ወተሃደር ቅድም ንጅምር፣ ዳሕረይ ንላዕሊ ንኸይድ። ኣብ ሚኒስትሪታት፣ ኣብ ምምሕዳራት፣ ኣብ ዝተፈላለየ ኣካላት ዘሎ ካብቲ ታሕተዋይ ጀሚሩ እዩ ዝወሃብ። ክወሃብ እንተኾይኑ ከዓ ነፍሲ ወከፍ ናይ ባንክ ኣካውንት ክህልዎ ኣለዎ። ብኡ መጠን እዩ ዝሰጋገረሉ እምበር ደሞዝ ኣለካ ተባሂሉ ዝወሃብ የለን። ኣብ ሓደ ወርሒ፣ ኣብ ክልተ ወርሒ ኩሉ እዚ መስርሕ እዚ ተወዲኡ ኩሉ ሰብ ክወስድ ድሒልክኒ ግዜ ዝሓትት ነገር ስለ ዝኾነ እቶም ዝወስዱ ይወስዱ ኣለዉ። እቶም ዘይትወስዱ ዘለኹም ክመጻኩም እዩ መዓልቱ። ክልተ ናይ መወዳእታ ሕቶታት። በዚ ኣፍ ደገ ዘለኻ ሓደ፣ ንዓ ቅረብ ናብዚ። በዚኣ ኸኣ በዓል ሰማያዊ። መጀመርታ ክቡር ፕረዚደንት፣ መጀመርታ በዚ ኣብዚ ዝሓለፈ ዓመታት መንግስትና ይከታተሎ ዝነበረ ኣካይዳ፣ ንሕና እውን ሓደ ኣካል ኮይኑ ናቱ ኮይና ንከታተሎ ነርና። እንታይ ክብል ደልየ፣ ኣብ መጀመርታ ዓቃቢ ሰላም ይከይድ እንከሎ፣ ዓቃቢ ሰላም ሽም ዝሓዘ ኣካል ከመይ ገይሩ ይከይድ ትብል ነይራ። ግን ዓቃቢ ሰላም ዘይኮነ ዓቃቢ እከይ ምዃኑ ኣረጋጊጽና። ስለዚ ክቡር ፕረዚደንት፣ ህዝባዊ ግንባር ዝከዓተ ሓዊ ኣብ ትሕቲኣ ገነት ከም ዘላ ስለ ዝንፈልጥ፣ እዞም መንእሰያት ኣብ ወጻኢን ኣብ ውሽጢ ሃገር ዘለና፣ ንስኹም ዝከዓትኩሞ ሓዊ ኣብ ትሕቲኣ ገነት ከም ዘላ ኣረጋጊጽና ስለ ዘለና፣ ኣብቲ መንግስትና ይፈልጦ ዘሎ ሽግርና ጥራሕ ናይ ደሞዝ ናይ ገለ ጸቂጥኩም እምበር፣ እዚ ዓለም ትብሎ ዘላ ናይ ጀኔቫ ናይ ገለ ከይትከታተሉ በታ ኣቀዲማ ጽንዓት መርገጺኹም ክትከዱ። ሕጂ እውን እዞም ኣብ ዝተፈላለየ ርሑቕ ገጠራት ዘለና መንእሰያት ናቶም ወኪል ኮይነ እዚኣ መርገጺና ጥራሕ ኣብጽሓና። እዞም ሓለፍትና ዕድል ስለ ዘይንረኽበሎም፣ ምስኦም ከም ዘለና ኣብታ መርገጺኩም ጽንዑ በለና ስለ ዝበሉኒ ኣብዚ መጺኤ። እብራሂም ሓሙድ ያዕቆብ ፈሪካይ ካብ ዞባ 7። ሽውያ ተጠቅመና ገለ ናይ ምዕባለ ይብሉ ነይሮም። ንኣብነት ናይ ኢንተርኔት ገለ፣ ንሕና ኸኣ ገለ ንእሽተይ ናይ ጽርግያ ናይ ገለ የጸግመና ስለ ዘሎ፣ ኣብቲ ንፈልጦ ዘለና ኣሎ ዝበለና፣ ብፍላይ ናይ ንኡስ ዞባ ዓስማን ሽግር ወርሒ ጌርና ማለት ካብ ክረምቲ ካብ ንዕጸው። ስለዚ ኣብዚ ክሕሰበና ኣለዎ። ኣብታ ኣቐዲማ ዓመታት ሓቲትና ኣላ፣ ብሰገን ተባሂላ ሕጂ እውን ዘይተፈትሐ ሽግርና ኣላ። ክቡር ፕረዚደንት እዚኣ እያ። መን እዩ? ሰሎሞን ጎይትኦም ካብ መርካንጀር። ክቡር ፕረሲደንት፣ በዚ ሎሚ ዕለት እዚ ምሳኹም ተረኺብና ኣብ ዘተ ምእታውና ንዓና ከም ዓብዪ ህያብን ጸጋን እዩ። ምኽንያቱ እዚ ኣብዚ ሃገር ዝፈሪ ዘሎ ፍርያት፣ ኣብ ኣብ ውሽጢ ከተማ ኣስመራ ሓንቲ እምኒ ከየቐበልካ፣ ኣብ ደገ ዝግበር ዘሎ ስርሓትን ዕዮን ከይረኣኻ፣ ንሰባት ምንእኣስን ንሃገር ኣብ ዘይተደልየ ምእታውን ዝግበር ዘሎ፣ ዋላ ካብ ኤውሮጳ መጺኦም ናብ ተመሊሶም ዝገብርዎ፣ በዚ እንርእዮ ዘለና ጽቡቕ ዕድል ዝረኸብናዮ ዓብዪ ናይ ሃገር ምዕባለ ዲጋታትን ህንጻታትን ንርኢ ስለ ዘለና፣ በዚ ዝተገብረ ዕዮ እዚ ዕጉባት ኢና። ድሕሪኡ ግን እቲ ኣብ ዓለም ዝኸይድ ዘሎ ሸርሕታት፣ እቲ ቀንዱ እቲ ርእሰ ምርኮሳ ዝብል ናይ ኤርትራ ከም ዓቢ ሽግር ተወሲዱ ተራእዩ፣ ንህዝቢ ኤርትራ ኣብ ጸገም ንምእታው ዝግበር ዘሎ ሸርሕታት እዩ። እዚ ርእሰ ምርኮሳ እዚ ከኣ ኣብ ወጻኢ ዘሎ ብዓቢኡ ተረዲእዎ፣ ምስ መንግስቱ ክሰርሓሉ ከም ዘለዎ ኣሚኑ ዝኸዶ ዘሎ ደረጃ ስለ ዝኾነ፣ በዚ ክትጠራጠር ኣይትኽእሉን ኣይንደልን ከኣ። በዚ ኣጋጣሚ እዚ ግን ኣነ ክብሎ ዝደሊ፣ እዚ ኣብ ጀነቭ ዝተኻየደ ሸርሕታት እንታይ ውጽኢት ኣምጺኡ? ብህዝቢ ዝተኻየደ ኣብ ጀነቭ ዝነበረ ሰላማዊ ሰልፊ ኸ ብኸመይ ትገልጾ? የቐንየለይ። ምናልባሽ ሕጂ ብዙሕ ብስምዒት ምዝራብ ኣየድልን ይኸውን፣ ግን ኣነ ሓድሽ እውን ስለ ዘይኮነ፣ ሓደ በዚ ግዒሩ፣ ሓደ በዚ ፈኪሩ፣ ሓደ ከምዚ ገይሩ ስምብር ንብለካሲ፣ ብደገ ምናልባሽ ብዙሕ ሰብ ከምዚ ኣንጻርና ተጻብኦ ከምዚ ኮይኑ፣ ከምዚ ኮይኑ ስለ ዝብል፣ ኣነ ናይ ኣኽላባት ምንባሕ ጥራይ ኮይኑ እዩ ዝረኣየኒ፣ ዋላ ሓንቲ ትርጉም የብሉን። ሃገራዊ ኣገልግሎት ባርነት እዩ እብሉ። ሕጂ ሃገራዊ ኣገልግሎት ባርነት እዩ፣ መኽሰሲ ኮነና፣ ንዓና ንኽሰስ ሃገራዊ ኣገልግሎት ስለ ዝገበርና። እዚ ሓመድ ዓሊ ክላይ ዝበሃል ተጓሳጢ ኣብዚ ቀረባ እዋን ዝሞተ ርኢኹሞ ዘለኹም። ኣሜሪካ ሲ ኣብ ቪየትናም ደይ ሃገራ ክትዋጋእ ኢላ ክትከይድ ኮላ ደይከተትኩም ተባሂሎም፣ ንሱ ሓደ ካብቶም ተኸሲሶም ኣብ ቤት ማእሰርቲ ዝኣተዉ እዩ። ንወራር ኢልካ ግዱድ ዕስክርና ተኣቲኻ ትሰርሕ ነርካስ፣ ንሃገሩ ዝሃንጽ ዘሎ፣ ንሃገሩ ዝከላኸል ዘሎ ህዝብን መንግስትን ገበን ይፍጽም ኣሎ ኢልካ ይኽሰስ እዩ። ከምዚ ዓይነት ምግዓር እንታይ ትርጉም ኣለዎ? ካልኦት ከ 25 ዓመታት ገፊጥካ፣ ገፋፊጥካ እተኣከበ ግዕዘይ ርስሓት ብደላላ ብተኣትብሎ እተገብረ ዘረባ እንድሕር ኣብ መገድና ኣልየና ኮይኑ፣ እንተ ደኣ ደሰክፈና ኮይኑ፣ ኣብዚ ሃገር የለናን ማለት እዩ። ስለዚ ኣነ ከም ዝበልክዎ ናይ ኣኽላባት ምንባሕ ጥራይ ስለ ዝኾነ፣ ብዛዕባኡ ብዙሕ ዘጨንቕ ነገር የብልናን፣ ካብ መስመርና እውን ዝኣልየና ኣይኮነን። ዝዓበየ ነገር ተገብረ እንድሕር ኣልዩ፣ ዝዓበየ ነገር ተገብረ ክትፈልጥዎ ምእንቲ፣ ክልተ ሰለስተ ነገራት ምናልባት ኣሚኖም ነቲ ጉዳይ ዝተማጎትሉ ከም ኩባ ካልኦት ዝተፈላለዩ ሃገራት ነይሮም፣ ናቶም ናይ ገዛእ ርእሶም ተመክሮ እውን ስለ ዘለዎም። ካብ ኩሉ ዝዓበየ ግን ኣብ ዝሓለፈ ናይ 2009 ኣንጻርና ብናይ ልደት በዓላት እገዳ ክግደድ ከሎ፣ ሩስያን ቻይናን ሽዑ ዝነበሮም መርገጺ ኣይግድን እዩ ነይሩ። ሩስያ ነቲ ውሳኔ ደጊፎሞ፣ ዳሕራይ ስለምንታይ ምስ ተባህለ ኣይተረድኣናን ነይሩ ሽዑ እዮም ዝብሉ። ጽቡቕ፣ ሕጂ ኸ እንታይ ተረኽበ? ቻይና እውን ሽዑ ኖኖ ነታ በትሪ ኣብ መንጎ ክንሕዛ ምእንቲ ኢልና ኣብ ስተይንና ጌርና ኣየበልናን። ትማሊ ግን ከምኡ ይነበረ መርገጺኦም። ነቲ ዝተገብረ ፈተነታት ብምሉእ ተቃዊሞሞ ካብ ተመክሮ ስለ ተምሃሩ። ልዕሊ ናታቶም ኣበርክቶ ግን ኤርትራውያን ኣብ ወጻኢ ብፍላይ ዘካየድዎ መኸተ ዝፈጠሮ ስምብራት እዩ። ናይ ብሓቂ ከኣ ነቶም ነቲ ጉዳይ ክስርስሩን ከጣቕሱን ላዕልን ታሕቲ ዝብሉ ዝነበሩ ንመብዛሕትኡ መደባቶም ከም ዝዝረ ገይሩሎም እዩ። ስለዚ እዚ ዓንተቦ ተጠቒሱ ዝነበረ ናይ ማስ ሚድያ ዝበሃል፣ ናይ ሶሻል ሚድያ ዝበሃል፣ ኣብ ወጻኢ ናይ ዘለዉ ኤርትራውያን ዝካየድ ጎስጓስ ቀሊል ስለ ዘይኮነ ክሕይል ኣለዎ ብዓጸፋ። እዚ ናይ ጀኔቫ ዝረእናዮ ኸኣ ኣብነት። ወዲና ኢና ሕጂ። የቐንየልና ክቡር ፕሬዚደንት። ስለዚ መደብና ብዝኽሪ ሰማእታት ክንውድእ ኩላና ሓፍ ንበል። ንዳሎ። ንዳሎ፣ ስውኣት ዘክር። የማን ሰላም ዕረፍ፣ ዓወት ንሓፋሽ።